ሰላም ኣሕዋት፣ ኣብ ናይ ሎማዓት ቪድዮና ኣብዚ ማሕበራዊ ሚድያ ሓድሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ምስ ኤርትራ ግጭት ዝጀመርና ወይ ዘባእሰና ምኽንያት ቀይሕ ባሕሪ ዘይኮነሲ፣ ናይ መወዳእታ ቻው በሉ ዝብል ጽሑፍ ምስ ለጠፈት ድሕሪኡ ደሃያ የለን ዘሎ ማለት እዩ። ስልጣን ሕዝ ምስ ኣበለ ላብ ስርቂ ላብ ምምንጫት ይጅምር። ክንዲ ዘለምዕ ምንጭት። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ንሕና ዲኹም ጥዕና፣ ስራሕ፣ ቤተሰብ፣ ኩሎ ቦትኡ ድዩ ባዕልኹም? ኩሎ ቦትኡ ድዩ? ተመስገን፣ ተመስገን። እሱ ይሰኣን። ብምቕጻል ናብ ናይ ልምዓት ቪድዮና ከም ዝተለመደ ክንስሕቅ፣ ክንጫወት፣ ክንዘናጋዕ፣ ኣብዚ ማሕበራዊ ሚድያ ሓድሽ ዘለዉ ነገራት ክንርኢ ኣብ ቦታና ተረኺና መጺና ኣለና። ቅድሚ ናብ ቪድዮና ምተና ግን ነሻ ነዚ ሓድሽ ኢልኹም እንታይ ትጽበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበጽሕ ላይክ፣ ሼር ምግባር ይንረስዕ። ሕዚ ናብ ቪድዮና ከተወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ እዚ ቪድዮና ከም መጀመሪ ክኾነና ብዚኣ ንጀምር። ናይ ሓቂ ማለት እዩ፣ ካብ ኣወዳት ብጣዕሚ ደስ ዝብለኒ ባህሪኦም ሓደ እንታይ ድዩ? ኣወዳት ተፎትዮም ፎትዮም እዮም በቃ። ማለት ምንም ነገር ኣይረኣዮም እዩ። ካልኣይ ደሞ ዘለዎም ነገር ብምሉኡ ኢንቨስት ምግባር ይኽእል እዩ። ብጣዕሚ ደስ ዝብል ባህሪኦም ማለት እዩ። ግን ተፎትዮም ብቻ እዩ። ዝሓፍቲ ኣይተጋገኺ፣ ኣይተጋገኺ። ጽቡቕ ሓሳብ እዩ። ግን ከምዚ ኢልኪ ከብድና ክትበልዕና ሞሲ ክንፈትየኪ ድዩ? ዳሕና። እሺ ኣሕዋት፣ ኣብ ዝሓለፈ ሓሙሽተ ኣርባዕተ መዓልታት ናይ ኢትዮጵያ ኣየር መንገዲ ብፍላይ ድማ ካብ ኣዲስ ኣበባ ናብ መቐለ ዝኸድ ነበረ ተዓጽዩ ከም ዝነበረ ሰሚዕኩም ነርኩም። ብሓፈሻ ናብ ትግራይ ሕዚ ድማ ከም ተጀመረ እዩ ተገሊጹ። ትማሊ ሎማዓንቲ ክጅመር ተባሂሉ ነይሩ፣ ሎማዓንቲ ተጀሚሩ ኣሎ። እዛ ቪድዮ እዚኣ ንረያ። ተመስገን ጎይታይ፣ ተመስገን ጎይታይ፣ እንኳዕ ዘረእኻና፣ እንኳዕ ዘረእኻና። ተመስገን ጎይታይ፣ ኩሉ ይከኣለካ። ተመስገንኻ፣ ብርሃን ጌርኻልና። ተመስገንኻ። ኣሕዋት፣ ከም ዝረእኹሞ ኢኹም፣ ሎማዓንቲ በረራ ጀሚሩ፣ ማለት ንተወሰነ መዓልቲ ዋላ ተቋረጽ፣ እታ ተወሰነት ግን ብጣዕሚ እያ ጭንቀት ፈጢራ ነይራ፣ ካብ ትሓስብዎ ንላዕሊ ማለት እዩ። ብምቕጻል ተኸፊቱ ኣሎ፣ ሰብ ኩሉ ደስ ኢልዎ እዩ ዘሎ ሎሚ፣ ሙሉእ ይጎሮ ክብል ይደሊ። ሓደ ሓደ ሰባት እኮ ምግቢ ክበልዕ ኣይኮነንሲ፣ ምስ ምግቢ ፊት ንፊት እንድሕር ተተራእዩ እኮ እዩ ኪሎ ዝውስኽ። ዋእ፣ እዞም ሓሙሽተ እንጀራ በሊዕኹም ብሓንሳእ ክንድዚኣ ትኾኑ ሰባትሲ ኣበይ ኢኹም ባ ተእትውዎ እቲ ምግቢ? ኣበይ ኢኹም ተእትውዎ እቲ ምግቢ? ናይ ብሓቂ ከምዚ ዓይነት ሰባት ኣጋጢሞም ፈልጡ ዶ? ዋእ፣ ለኣኹሎም እስኪ ለኣኹሎም። ዋእ፣ ኣንቱም፣ ዋእ፣ ሓሙሽተ እንጀራ በሊዕኻ ዶ ወደይ 5 ኪሎ ቅነስ እዩ? ዋእ፣ ዋእ፣ ዝብኢ ኣሎ ድዩ ኣብቲ ከብድኹም? ዋእ፣ ዶስ ነቲ ምግቢ ምስ ኣተኹሞ ሻትዳውን እዩ ዝገብር ኣብዚ ከይበጽሐ? ዋእ፣ ከመይ ከመይ ዝፈጣጠራ ናብ ቅድሚ ኣምላኽ? ዋእ፣ ሓንቲ ክልዋሶ በሊዕና 5 ኪሎ ንውስኽ፣ ንስኹም ከ ሓሙሽተ እንጀራ በሊዕኹም 5 ኪሎ ትቕንሱ ሰባት። ዋእ፣ ጉድ ረኺብና ኣብ ቅድሚ ኣምላኽ። ንስኹም በሊዕኹም ናብ ቤተሰብኩም እዩ ዝኸይድ መስለኒ እቲ ምግቢ። እዋ፣ እንታይ ዓይነት ኣፈጣጥራ እዩ? እዋ፣ ክንድዚኣ ተኾነ ግን ናይቲ ገዛ ኢኮኖሚ ኣውዲቕኩሞ ኣለኹም። እዋ። እሺ፣ እዚ ቪድዮ ከም ዝሰማዕናዮ እዩ። እዚ ሓውና ሓቁ እዩ፣ ሓቁ እዩ። ማለት እዛ ቪድዮ ተላኢኻትኒ እያ መጽያ፣ ተላኢኻትኒ። እዛ ኣነ ቀጢን ድየ ክበሃል? ሕደጉ እባ ኣሕዋት፣ ሕደጉ እባ፣ ሕደጉ። ካብኡ ብምቕጻል ሓቁ እዩ። ብዙሕ በሊዖም ዘይረጉዱ ኣለዉ፣ ንእሽተይ ነገር በሊዖም ከዓ ብጣዕሚ ዝረጉዱ ኣለዉ። እዚ ናይ ምንታይ ኣፈላላይ መሲልኩም ድዩ ኣሕዋት? ኣነ ዝብሎ ማለት እዩ፣ ናይ ምሕሳብ ማለት እንድሕር ብጣዕሚ ዝሓስብ ተኾይኑ ሰሱ ኣይረጉድን። ስለዚ ኣቶም ቅልጥፍ ኢልኩም ትረጉዱ ሰባት ሲ ንእሽተይ ምሕሳብ ጀምሩ እሞ ክትሪእዎ ኢኹም ትለውጡ። እሺ ዶ? ኣብ ዓመት ሲ ተደፊና ዳ ከይትውዕል መድሂን ኢለ ኣነስ ክሕብረካ እየ መፂዋ ተድልክ ማዳ ስጋ ዲኻ? ዋ፣ ደልየ ድበለት ተብርሃነ ክቕርበልኺ እየ። ደልየ በኒ። ካብ ምንታይ ክጅምር? ኣበይ ትፋለጣ? ኣብ ቲክቶክ በቃ እንደይ ኣብ ሶሻል ሚድያ ይፈልጣ ነይረ ዋላ ንሳ እውን። እውነት? ኣብ ማኣዲ። ኣብ ማኣዲ ሚድያ መጀመርያ ኩሉ ሰላምታ ይነበረና። ተወዳደርቲ ነይረ። ሰላምታ ይነበረኪ? ሰላምታ ይነበረና፣ ግን ተወዳደርቲ ነይርና። ከምዚ ብጎቦ ዓይንኽን ትረኣያ። ኖ፣ ኖ። እንደ ኣነ ማለት ተጋጢምና ንፈልጥ ኢና ከምዚ። እሳ ወይ ቀዲማ ትወዳደር እሞ ኣነ ብድሕሪኣ ወይ እሳ ቀዲማ ንትወዳደር ድሕሪኣ ተጋና ኣይንፈልጥ፣ ግን ኣነ ይፈልጣ እየ ብምርኣይ። ዝኾነ ንስኻ ብምንታይ ትፈልጥ? ካብ ብድሕሪኡ ቲክቶክ ጀሚረ ኣነ ወደ ቀዲማ ጀሚራ። ኣነ ጀሚረ ሲ ብድሕሪኡ ብሓደ ዘይንሰርሕ ኣብ ዝኾነ ካፌ ተጋይና ድንገትስ ዘይንሰርሕ ብሓደ ወይ ደሞ እንድሕር ዋላ ትሰርሒ ከለኹ ዋላ ክቐርፀኪ ዋላ ሲ ስልኪ ንቀያየር እሞ ንሰርሕ ብሓንሳብ። ኣነ ክጅምር ይብል እኮ እየ ኢለሎም ምፅሓሕና ዋላ ቤብና ምላትኒ። ካብኡ እሺ ተባሂልና፣ ብድሕሪ ምድዋል ምፅሓፍ ጀሚርና። ካብኡ ብሓደ ንሳ እውን ድሌት ነይርዋ ዋላ ምስራሕ፣ ኣነ እውን ከምኡ። ካብኡ በቃ ሽዑ ካብኡ ድሕሪኡ ተፈላሊና ኣይንፈልጥን። ዋላ ኣይንስራሕ ብሓደ ኢና ንውዕል። ክንደይ ግዜ ጌርክን ኣብ ቲክቶክ? ገረ እንደ ክንደይ ጌርና? 8 ወርሒ ዘንገብር ከምታት ከባቢ። ብጣዕሚ ዝገርም። ብፍጥነት ኢኽን ተፈለጥቲ ኮይንካ። እወ፣ እንታይ ኢሉ በሃለ፣ ኮላብ ክንኮን ተለና፣ ብጣዕሚ ኢና ንናበብ። ንኸምኡ እዩ። ዲያሎግ ላ ኣይንዋግዕ እዩ። ንኸምኡ ምስ ዊና ኣነ ብጣዕሚ ኢና ጎዝ ስለ ዝኾነት። እወ፣ ክብለካሲ፣ ሓቃ ብሓደ ብጣዕሚ ኢና ንናበብ። ዲያሎግ ኣይንዋግዕ እዩ። ኦልሬዲ ዝኾነ ተይላሃኒ ሂንት ዝኾነ መጀመርታ ተይባትንስ ኣነ ይውደአላ በቃ እዚ። ክፍትነክን እሞ። ችግር የብለይ። እውነት። ወይኔ፣ ችግር የብለይ። ኣይ፣ ተመልከትቲ ለምእንታን እንዲአን ገለ ንክብል? ችግር የብለይ። ንጀምር እስኪ፣ ዝኾነ። እሺ። ናይ ኣውደ ዓመት፣ ናይ ኣውደ ዓመት ተረባ። ጀምርለይ። በየናይ ካራክተር ብዛሕ? ብኣንስቲ። ብኣንስቲ ይሕሽ። እወ። ኣውደ ዓመት ምስ ምዃኑ። ንመልሃና፣ እሺ። መድሂን እዋይ መዓረይ፣ እታ ሕምባሻ ካየምጽእክዮ እዩ ጻዕዳ የብለይ፣ እኽሊ ወዲኤ ድና ኢልኪ ነበርኪ ብቐዳማይ። እንታይ ኮንኺ ቀኒእኺ? ተሰሚዕኪ ኣነ ብምግዛኣይ? ኣይ፣ ተሰሚዕኒ ዘይኮነስ፣ ካበይ ኣምጺእክዮ ጥዒምክዮ ትፈልጢ ዲኺ ኢለ እየ እምበር ካልእ ኣይኮነን። ኣነማ ክጽውዐኪ እየ እናበልኩ ነይረ ገዛ። እንታይ ኮንኪ ትጽውዕኒ? ኣነ ስኢነ ኢለኪ? ትበልዒ? ኣኖ፣ ገዛይ ክበልዕ ጨኒኪ እንዲኺ መጺእኺ ካብ በሪ። ኖ፣ ኖ፣ ኣነማ ኮንታክት ክገብረኪ እባ፣ እታ እያ ጠፊኣ፣ ኣውደ ዓመትሲ ተደፊና ደኣ ከይትውዕሊ መድሂን ኢለ እየ ኣነስ ክሕብረኪ እየ መጺዋ፣ ተድልክማ ደኣ ስጋ ዶ ኢኺ? ዋ፣ ደልየ ዶ በለት ተብርሃነይ ክቕርበልኺ እየ፣ ደልየ በልኒ። ኣይ፣ ኣኽልኩ። እሺ ኣሕዋት፣ እስካብ ምቕጻል ድማ ናብዚ ማሕበራዊ ሚድያ ሓድሽን መዘራረብትን ዘሎ ሓበሬታታት ክወስደኩም፣ እስኪ ብዝርዝር ንጀምር። ጥራይ ትሓዙ፣ ካራ ሒዝዎ ልመጽእ መዘዝ ብዙሕ እዩ። ካራ ሒዝዎ ልመጽእ ጣጣ ብዙሕ እዩ። ስድራይ ብትን እዩ። ካሊእ ካሊእ ብጣዕሚ ብዙሕ መዘዝ እዩ ሒዙ ልመጽእ ላበልኹ ተደጋጋሚ ቪድዮ ላሰራሕኹ ነይረ እየ ደቂ ዓበይቲ። ትማሊ ከባቢ ለጋጠመ ሓንቲ ወላዲት ወዳ ቀቲሎምላ ብካራ፣ ካብ ኣጉላዕ ብመኪና ሰለስተ መኪና ኮይኖም ተበጊሶም ይለዓሉ ጉዕዞ ማለት እዩ ደቂ ዓበይቲ። ላብ ቀብሪ ምስ መሳርሕታና ምስ ቤተሰባ ኮይና እናቀቢሮም ላተመለሱ ላሃለዩ ኣብ መንገዲ እቲ ቦታ ፍሉይ ቦታ ስለ ለይሓዝኽዎ እቲ ልተገልበጥሉ መኪና ብሓንቲ ካራ ልመጸት ጣጣ ረእይዋ ደቂ ዓበይቲ። ኣብ መንገዲ ላተመለሱ ላሃለዩ፣ እቲ ሓንቲ ካብተን ሰለስተ እቲ ሓንቲ መኪና ትግልበጥ እሞ ኣብቲ መኪና ልነበሩ መሳርሕታና ኣሕዋታ፣ እሳ እኳ ብህይወት እኒኣ እያ። መሳርሕታና ኣሕዋታና ቀረባ ቤተሰብ ኣሕዋታ ካብዚ ዓለም ብሞት ተፈልዮም ብመኪና ሓደጋ ዳርጋ ብምሉኦም ክበሃሉ ብልኽእሉ ኣብታ መኪና ልነበሩ ብሞት ተፈልዮም እኒአው ደቂ ዓበይቲ። እና ልዙ እዩ ረእይዎ። እቲ ካራ ወዳ ብካራ እንትን ለይምገበርዎ፣ ለይምቐተልዎ፣ ካሊእ ካሊእ ሓደጋ ለይመውፅሕሉ ነይሮም፣ ወይም እቲ ካራ ተለይሕዝዎ ነይሮም ደቂ ዓበይቲ፣ እቲ መዘዝ እቲ ጣጣ እዚ የመፀይ ነይሩ ደቂ ኣሎ። ልዙ ኢና ካራ ይትሓዙ፣ ልምንታይ እዩ ካራ ልበሃል? በተል ሎሚ ካራ ለየብሉ ልዘር ህፃን ቆልዓ የለይ። ትሕቲ 20 ዓመት ይኹን ልዕሊ 20 ዓመት በቃ ብጣዕሚ ብዙሕ ሰብ እዩ። በተለይ እቲ ሰፈር ሰፈር ልጫወት ሰብ ካራ ሒዙ እዩ ልዘር ደቂ ዓበይቲ። ልምንታይ ትልኻዮ? ልባዕለይ ዓርሰይ መከላኸሊ ይብለካ። ኣብ ምንታይ ዓይነት ጦርነት ዲና እኒአና ዓርሰይ መከላኸሊ ደቂ ዓበይቲ? እና ሪኢኹምዎ፣ ናብ ወዲ ሓዘን ከይኣኽላ፣ ናብ ቤተሰባ፣ ናብ መሳርሕታ ተወሲኽዋ እኒኦ እታ ወላዲት እዚኣ። እና ላበይ ኢና ንኸድ ኣለና ደቂ ዓበይቲ? ኸዚ ለለ ብደንብ ብደንብ ጌርና ንሕሰብ። እቲ ካራ ልበሃል፣ እቲ ገለ ልበሃል ድሑር ኣተሓሳስባ እዩ ደቅና። በቃ እንታይ እዩ ሰብ ብዲፕሎማሲ ብምርድዳእ ኢና ክንኣምን ልግበአና ኣብቲ ዘመን እዚ ደቂ ዓበይትና። ኸዚ ለ ሼር ግበርዎ፣ ኮፒ ሊንክ ሼር ግበርዎ። ሓደራ ብደንብ ጌርኩም ብዙሕ ሰብ ክመሃረሉ እዩ። እሺ ኣሕዋት፣ እዚ ቪድዮ ከም ዝሰማዕናዮ እዩ፣ ማለት ብጣዕሚ ዘሕዝን እዩ። ወዳ ቀቲሎምና ናቐሩ ከይዶም ክምለሱ ከለዉ ከዓ ክንደይ ሰባት ሞይቶም ትርእዩ ኣለኹም። ብምቕጻል ኣነ ዝገርመኒ ይበኣሱ፣ ካብኡ ካራ ተጠቒሞም ይዋጋግኡ ገለ ማለት ነታ ግዝያዊ እኮ እዮም ዝሕጎሱ። ነዛ ግዝያዊ ናይ ከም ዘሸነፍካ ስምዒት ይስምዐካ እዩ። ምኽንያቱ ወጊእኻዮ ኢኻ ክወድቕ እዩ ገለ። ካብኡ ደሓር ኸ እቲ ወለዲ ኸ እቲ ቤተሰብ ኸ ባዕሉ ኸ ክንደይ ነገር ሓሳብ ዝነበሮ ሰብ። ስለዚ በይዛኹም እንዲዮም ባእሲ ተፈጢሩ ካብቲ ነገር ንምርሓቕ ፈትኑ፣ ዋላ ተሰዓሩ ችግር የብሉን። ንምርሓቕ ፈትኑ እምበር ብካራ ገለ ጌርኩም ሕደጉ በይዛኹም። እሺ ኣሕዋት፣ ኣብ ሳይሉና ኣሎ ናይ መወዳእታ ቻው በሉ። ጓል ኣሉላ እንታይ ገጢምዋ? እሺ። እዛ ኣብዚ ስእሊ ንሪኣ ዘለና ሓፍትና ጓል ኣሉላ እያ። ጓል ኣሉላ ማለት ድማ ስፔሻሊ ነቲ ተጠቀምቲ ቲክቶክ ንዝኾንኩም ብምልእኹም ማለት እዩ። ነዛ ሓፍትና እዚኣ ዘይፈልጥ ሰብ ዳርጋ የለን ምባል ይከኣል እዩ። ምኽንያቱ ኣብ መዓልቲ ንብርክት ዝበሉ ሰዓታት ኣብ ላይቭ ቲክቶክ ስለ ትጸንሕ፣ ኣብቲ ላይቫ ድማ ንዝተጸገሙ ሰባት እናሓገዘት፣ ንዝተጨናነቁ ተስፋ እትህብ፣ ንዝሓዘኑ ድማ እተጸናንዕ ኣዝያ ጠንካራ ሄዋን እያ ማለት እዩ። ካብ ትማሊ ከምዚ ሕጂ ሰዓት፣ ተመሳሳላይ ሰዓት ማለት እዩ፣ ናብ ምሸት ኣከባቢ ናይ መወዳእታ ቻው በሉ ዝብል ጽሑፍ ምስ ለጠፈት ድሕሪኡ ደሃያ የለን ዘሎ ማለት እዩ። ነዚ ገዛ ሓደሽቲ ዝኾንኩም ፎሎ ገሪኹም ላይክ ግበሩ። ምናልባት ደሃያ ዘለኩም ወይ ድማ ምስኣ ዝቀራረቡ ሰባት ወይ ትቀራረቡ ሰባት ተሃሊኹም ድማ ኣብ ኮመንት ጸሓፉለ ኢኹም። ናብቲ ቪድዮና ክንምለስ ከለና፣ እዛ ሓፍትና ማለት ካብ ትማሊ ከምዚ ሕጂ ሰዓት ኣቢላ ማለት እዩ ደሃያ ጠፊኣ ኣላ። ስለዚ ኣሕዋተይ፣ ብፍላይ ኣብ ስደት ዘለኽን ወይ ድማ ዘለኹም፣ ብፍላይ ኣብ ስዑዲ ዓረብ ዘለኽን ደቂ ኣንስትዮ ማለት እዩ፣ ኣብ ሕጊ ኣብ ዘይብሉ ከባቢ ስለ ዘለኽን፣ እንተኽኢልክን ባዕልኽን ንባዕልኽን ተሓባበራ። ምኽንያቱ ዝኾነ ሰብ ኣብ ጎኑ ወይ መሓዝኡ ወይ ዓርኩ ወይ ኣብ ጥቓኻ ዝኾነ ትፈልጦ ሰብ ወይ ደሃይ ትገባበር ሰብ ተዘይሃሊካ ኣዝዩ ኣዝዩ ሓደገኛ እዩና። በጃኽን ወይ ድማ በጃኹም ደሃይ ግበሩ። ባዕልኹም ንባዕልኹም ደሃይ ተገባበሩ። በቃ ኣብ ስደት ዘለኹም ሰባት መንቀኛታት ኣይትኹኑ። ከምዚ ሓውካ ደሃይ ከጥፍእ ከሎ ደሃይ ምግባር ንፍቶ ማለት እዩ። ስለዚ ናይዛ ሓፍትና ደሃይ ዘለኩም ሰባት ኣብ ኮሜንት ጸሓፉለይ ወይ ብውሽጢ ጸሓፉለይ። ብዝኾነ ግን እዛ ሓፍትና ያው ብስራሕ ቢዚ ኮይና ክትኸውን ተስፋ ይገብር። እሺ ኣሕዋት፣ እዚ ቪድዮ ከም ዝሰማዕናዮ እዩ፣ ከምቲ ሓውና ዝብለና ዘሎ እዛ ጓል ኣሉላ ሓፍትና እዛ ፖስት እዚኣ ካብ ትፖስት እንድሕሪኡ ደሃያ የለን እዩ ዘሎ። ግን ካሊእ ነገር ሕማቕ ነገር ካብ ንሓስብ ከምቲ ዝበሎ ብስራሕ ምኽንያት ጠፊኣ ኮይና ተመሊሳ ከም ዝመጽእ ተስፋ ይገብር። እንድሕር ምቅላዕ ኮይና ናሞትና ስቕ ኢልና ኣይንርኢ። ኣሎ ተባሃለ ትካላት ብሸሪካ እናገበርኩም ናትኹም እዩ። እዚ ፍለጦ። ህዝቢ ትግራይ ንቓሕ፣ ህዝቢ ትግራይ ፍለጥ። ኣብ ዓድና ወርቃማ ዝኾነት ሃገርና ሰኣን ሰብ ኣዛብእ ፈጢርና ባዕልና ምስ ጸለእትና ደቅና። ንሕና ጥሜት ክንሞት እንጀራ እንጀራ እናበልና? ኣይከኣልን፣ ኣይከኣልን፣ ኣይከኣልን። ተጋሩ ንቕሑ፣ ትነቕሑ ንቕሑ፣ ኣይትነቕሑን ግን እዛ ዓዲ እዚኣ ናብ ባዶ ትኸድላ። ሰብ ሓደ በብሓደ ሓደ እናሞተ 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 እቲ ሰብ እቲ መንእሰይ ይሃድም እዩ ዘሎ ፋሕ ብትን። መፈጠሪ ጸሊእዎ እዚ ከምዚ ንወዲ ከምዚ እናረአየ እቲ ስራሕተታት እናረአየ ኣብቲ ሕጊ እናኸደ እናረአዮ ኣብቲ ሓደ ነገር እናኸደ ኣብቲ ሓደ ነገር ኸደ ኩሉ ሕማቕ ኩሉ ረሳሕ ኩሉ ጨምላቕ ሕጊ የለ ኸይድኻ ሃባ ሃባ ከምዚ እዩ ዝብል እምበር ንቆሎ ርህርህ ስለ ዘየለ ንሕና እታ ዓዲ ጸሊእና ላበይ ኢና ንኸዶ እንድዒ ጠፊእና ኣሎ። ኣጽሊእና እዩ ትግራይ ንምፍጣርና ጽላኢ ካካይ ሓርኢ ብመን ብሓለፍቲ እቶም መራሕቲ ዓዲ ዳኣ እታ ገይራ ቅድስቲ ሃገር እኮ እያ። እታ መሬት እኮ እተቐደሰት ሃገር እያ። ዝተባረኸት ሃገር እኮ እያ። ማንም ማንም ከም ትግራይ እኮ የለን። ተባረኸት ዝተቐደሰት ዓዲ ቅዱሳን ዓዲ ሊቃውንቲ እኮ እያ። ግን እንታይ ከም ዘሎ ስልጣን ሕዝ ምስ ኣበለ ላብ ስርቂ ላብ ምምንጫት ይጅምር። ክንዲ ዘለምዕ ምንጭት ሕምምቲ እያ። ሰራሕተኛ ኣይኮነላ። ካብ ቀደም ጥንቲ እኮ እዩ እዚ ነገር እዚ። ሕዚ እውን ኣይኮነን። ሒዙ ንኣሜሪካ ልጎይ ተዘይኮይኑስ ኣብ ዓደይ ኣልሚዐ ንህዝበይ ክጠቅም እየ ዝብል የለይ። ተማሂሩ ትግራይ የለይ። ተማሂርኩም ኣብ ላዕሊ ድማ ኣብዚ ንህዝብና ክንጠቅም ኢና ተኢልኩም መንገዲ ንምርጋፅ እኽሊ ንምርጋፅ ነታ ተወለድኩምላ ፍልጠትናን እውቀትናን ንህዝብና ክንህቦ ኢና ኢልኩም ትገብርዎ እሞ ነታ ልትረግፁላ እንኳንስ ክንደይ ደራዕ ክንደይ ሽግር። ዘይነበረኩም ስርሒት ስርሒት ይግበረልኩም። ዘይነበረኩም CIA CIA ዝበሃል ፍልጠቱ ልምንታይ ለይንወስድ? ከበርክት ድዩ ኢሉ? እወ። እንታይ እቲ ፍልጠቱ ኸኢልና ክፍቲ ዘይንገብረሉ? ወዲ ሃገር እንድዩ። እቲ ፍልጠቱ የበርክት፣ ንህዝቢ ይጥቀም። ምስ ኤርትራ ግጭት ዝጀመርና ወይ ዘባእሰና ምኽንያት ቀይሕ ባሕሪ ዘይኮነሲ፣ ኣብ ግዜ ኲናት ናይ ትግራይ ሰራዊት ኤርትራ ኣብ ልዕሊ ህዝቢ ትግራይ ግፍዕታት ይፍጽም ስለ ዝነበረ፣ ንሕና ኸኣ ንዕኡ ምቕባል ስለ ዝኣበና እዩ ምስ ኢሳያስ ባእስና ጀሚሩ ብምባል ሎሚ ኣብይ ኣሕመድ ካብ ዝሃቦ መግለጺታት ድሮ ኣዛራቢ ኮይኑ ኣሎ። ሎሚ ንቀዳማይ ሚኒስተር ኣብይ ኣሕመድ፣ ዶክተር ኣብይ ማለት እዩ፣ ካብ ኣባላት ቤት ምኽሪ ተወከልቲ ህዝቢ ብዙሕ ሕቶ ቀሪቡሉ ነይሩ። ገለ ካብቲ ዝቐረበሉ ድማ ብዛዕባ ናይ ኢትዮጵያን ብዛዕባ ናይ ኤርትራ ናይ ትግራይ መብርሂ ሂቡ ኣሎ። ገለ ካብቲ ብዛዕባ ኢትዮጵያ ዝበሎ፣ ኢትዮጵያ ኣብ ዓለም መበል ካልኣይ ዩኒቨርሲቲ ኣርቲፊሻል ኢንተሊጀንስ ትሃንጽ ኣላ ብምባል ናይ AI ዩኒቨርሲቲ ይሃንጹ ከም ዘለዉ ሓቢሩ። ኣብ ዝቕጽል ዓመት ኢትዮጵያ ካብ ኤክስፖርት ሶላር ጥራይ 900 ሚልዮን ዶላር ኣታዊ ንምርካብ ተሊማ ከም ዘላ ሓቢሩ። ካልእ ናይ ኢትዮጵያ መገዲ ኣየር ኣብዚ ዝሓለፈ 6 ወርሒ ልዕሊ 10.2 ሚልዮን ሰባት ከም ዘጓዓዓዘ ሓቢሩ። ተወሳኺ ኣብዚ ዝሓለፈ 6 ወርሒ 999 ሚልዮን ኩንታል ምህርቲ ተሓፊሱ ከም ዘሎ እውን ሓቢሩ። ካልእ ብዛዕባ ግድብ ኣባይ ድማ ኢትዮጵያ ንዕኡ ክትሃንጾ ክትሰርሖ ከላ ዋላ ሓንቲ ብር ካብ ዝኾነ ርዳእታ ከም ዘይተቐበለት ብጻዕሪ ኢትዮጵያ ከም ዝተሰርሐ እዩ ሓቢሩ ማለት እዩ። ብሓፈሻ ብዛዕባ ናይ ኢትዮጵያ ብዙሕ ነገር እዩ ተዛሪቡ። ነቶም ነዊሕ ምክትታል ዘይትፈትዉ ብምባል ኣሕጺረ ከርድኣኩም ብምባል እየ እዚ ኣቕሪበዮ ማለት እዩ። እቲ ምሳና ምትሓሓዝ ዘለዎ ግን ሓደ እቲ ኢትዮጵያ ቀይሕ ባሕሪ ግድን የድልያ ምዃኑ ሕጂ እውን ደጊምዎ ኣሎ። ቀይሕ ባሕርን ኢትዮጵያን ንዘለኣለም ተነጻጺሎም ክነብሩ ኣይክእሉን እዮም ብምባል እውን ሓቢሩ ኣሎ። እቲ ድሮ ኣዛራቢ ኮይኑ ዘሎ ግን ኣብ መጀመርያ ከም ዝሓበርክዎ ናይ ንሕናሲ ንኤርትራ ቀይሕ ባሕሪ ስለ ዝሓተትናያ ዘይኮንና ተባኢስና፣ ንሕና ምስ ኤርትራ ዝተባኣስና ኣብ ግዜ ኲናት እዩ። ከተማታት ናይ ትግራይ ክንሕዝ እንከለና ንሶም ብድሕርና ኣትዮም ሰራዊት ኤርትራ ዝፍጽምዎ ዝነበሩ ዕንወት እዩ ንዓና ምስኦም ከም ንበኣስ ጌርና። ናብ ኤርትራ እውን ልኡኻት ሰባት ሰዲድና እዚ ትገብሮ ዘለኹም ኣቋርጽዎ ንብል ኔርና ኢና። ኣብ ኣኽሱም ሰባት ክጭፍጨፉ ከለዉ፣ ኣብ ሽረ ክዓኑ እንከሎ፣ ትካላት ኣብ ዓድዋ ክዓኑ እንከሎ፣ ብሓፈሻ ሰራዊት ብዙሕ ግፍዕታት ክፍጽም እንከሎ ግደፉ ንብሎም ስለ ዝነበርና፣ ውዕል ፕሪቶርያ ምስ ፈረምና ድማ ስለምንታይ ውዕል ፕሪቶርያ ናይ ሰላም ትፍርሙ ኢሎም ምሳና ኤርትራ ባእሲ ጀሚራ ኢሉ ዝሃቦ ርእይቶ እዩ ድሮ ኣዛራቢ ኮይኑ ዘሎ። ካብዚ ንላዕሊ ተደሊኹም ምሉእ ትሕዝቶ ብትግርኛ ኣብ ዩቱብ ገይረ ኣለኹ፣ ኣብ ዩቱብ ረእይዎ ማለት እዩ። እዚ ኲናት እዚ ሱዳን ክሕወስዎ እዮም፣ ጫድ ክሕወስዎ እዮም፣ ሊብያ ክሕወስዎ እዮም፣ ኣዝየን ካልኦት ዝተፈላለያ ሃገራት እውን ክእትውዎ እዮም ማለት እዩ። ምትእትታው ናይዞም ሃገራት ድማ ሕጂ ርእይዎ ክቡራት ተዓዘብቲ፣ ኤርትራ ንኸይትብልሲ ናብ ሊብያ፣ ናብ ጫድ፣ ናብ ገለ ምኻድ። ኤርትራ እያ ቀዳመይቲ ትሕወሶ። ኣብ ኢትዮጵያ ዝግበር ኲናት ኣብ ዝሓለፈ ዝነበረ ኤርትራ እያ ቀዳመይቲ ተሓዊሳቶ። ቀዳመይቲ ኤርትራ እያ ተሓዊሳ። ሕጂ ኸኣ እሞ በዓል ጌታቸው መግለጺ እንተ ደኣ ርኢኹሞም እንታይ እዮም ዝብሉ ተደጋጋሚ በዓል ጌታቸው ረዳ ንእስያስ ኣሚንኩም እዮም ዝብሉ ዘለዉ። ጌታቸው ቅድሚ ክልተ መዓልቲ ኣብ ፌስቡክ ዝዘርግሖ ርኢኹሞ ትኾኑ። ንእስያስ መራሒኹም ኣሚንኩም እዩ ዝብሎም ዘሎ ንህወሓት። ኣብይ ኣሕመድ ንባዕሉ ህወሓት ኲናት ትገብር ዘላ ንእስያስ ኣሚና እዩ ዝብል ዘሎ። ሕጂ እዚ እዩ ክርዳእና ዘለዎ ክቡራት ተዓዘብቲ። ኤርትራ ሲ ግድን ኣላ። ሴም ኮነ ወላ ካልኦት ሲ ከም ዘይምልከተና ገለ ጌርኩም ሸፈፍስ ኣይትበልዎ። በቃ ኤርትራ ስቕ ኣይትብልን እያ። ወዲ ድኻስ ክኣቱ እዩ። እሞ ኸዓ ኣይ እንታይ እዩ ዝበሃል ኣይኮነን። ኣይተረድአን። ህዝቢ ኤርትራ ሲ ኣብ ዝሓለፈ ዝነበረ ኲናት ውጽኢቱ ኣይተረድአን። ሕሰብዎ። ኣዴታት ኤርትራስ ኣይተረድኣን። ኣብ ዝሓለፈ ዝነበረ ኲናት በቃ ንዓ ንህወሓት ኣጥፍኣያ፣ ንህወሓት ኣጥፍኣያ ተባሂሉ መንእሰይ ኤርትራ ኣትዩ ማለት እዩ። ሕጂ ኸዓ ንህወሓት ንዓ ኣድሕና፣ ንዓ ኣብ ጎድኒ ህወሓት ኩን። ከምኡ እዩ ክበሃል። ኤርትራ ንኸይብል እዩ እዘን ካልኦት ሃገራት ጠቒስዎም። ናብ በዓል ጫድ ገለ ከይዱ። ኤርትራ ኸ ስቕ ኢላ ክትዕዘብ? ከምኡ ኹም ትሓስቡ ወይስ እናፈለጥኩም ሓቂ ትጸቕጡ ኣለኹም? ስለዚ ኣይፋል ንኹናት፣ ድፍር ኢልካ በቃ ኣይፋል ንኹናት። ኤርትራ እውን ይምልከታ እዩ ዝግበር ዘሎ ነገር። ገለ ኢኻ ክትብል ዝግባእካ ማለት እዩ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ሰዓት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ቻው።